ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሃገራዊት ጋንታ ኤርትራ ኣብ ፈረንሳ ክትሳተፎ ዝቐነየ ቱር ዴ ላቬኒር ሎም ሰንበት ብዝተኻየደ ናይ 10ይ መድረኽ ውድድር ተዛዚሙ። ናይ ሎም መድረኽ ካብ ሴንት ኮሎምባ ዴቪላር ክሳብ ኮርቤ 78.1 ኪሎ ሜትር ዝሸፈነ እዩ ነይሩ። ተቐዳደምቲ ኣብ ሰዓት 29.7 ኪሎ ሜትር ተጓዒዞም እዮም ንውድድሮም ኣብ መፈጸምታ ኣብጺሖሞ። ኤኳዶርያዊ ኣሌክሳንደር ጀፈርሰን ንውድድሩ ብ2 ሰዓትን 37 ደቂቕን 47 ካሊታትን ቀዳማይ ኮይኑ ክዛዝሞ እንከሎ፣ ኣብዛ ዛዛሚት መድረኽ ኤርትራውያን ተቐዳደምቲ ዝሓዝዎ ውጽኢት ድማ ቢንያም ግርማይ ካብ ዕዉት 1 ደቂቕን 10 ካሊታትን ድሒሩ ብምእታው ሓምሻይ ደረጃ ክሕዝ እንከሎ፣ ሄኖክ ሙሉብርሃን መበል 12፣ ያዕቆብ ደበሳይ ድማ መበል 90 ደረጃ ረኺቦም። ብሓፈሻ ዝተረኽበ ውጽኢት ክረአ ድማ ኖርዌጃዊ ቶቢያስ ፎስ ብ27 ሰዓታትን 30 ደቂቕን 9 ካሊታትን ግዜ ንናይ ግዜ ማልያ ንሓላል ክወዛ እንከሎ፣ ኣብዛ ማልያ ኤርትራውያን ተቐዳደምቲ ዝሓዝዎ ደረጃ ድማ ሄኖክ ሙሉብርሃን መበል 38፣ ቢንያም ግርማይ መበል 43፣ ያዕቆብ ደበሳይ ኣብ መበል 92 ተርታ ተቐሚጦም። ብ56 ነጥቢ ኣሜሪካዊ ማቲው ጆርገንዘን ንናይ ነጥቢ ማልያ ክውንና እንከሎ፣ ሎሚ ብዘመዝገቦ ውጽኢት ተሓጊዙ ድማ ኤርትራዊ ቢንያም ግርማይ ብ7 ነጥቢ እዩ ኣብ መበል 45 ተሰሪዑ። ንብሉጽ ኣንበሳ ዓቐብ ተቐዳዳማይ እትወሃብ ልብሲ ስጳኛዊ ዞን ኣጊረ ብ75 ነጥቢ እዩ ኣብ ዝባኑ ወዲዋ ናብ ሃገሩ ተመሊሱ ዘሎ። ኣባላት ሃገራዊት ጋንታ ቅድድም ብሽክሌታ ኤርትራ ዝኾኑ ሄኖክ ሙሉብርሃን ቢንያም ግርማይን ድማ መበል 15ን 29ን ደረጃታት ረኺቦም እዮም። ብጋንታ ደረጃ ቤልጁም ብ81 ሰዓትን 41 ደቂቕን 23 ካሊታትን ሻምፒዮን ቱር ዴ ላቬኒር ክትከውን እንከላ፣ ሃገራዊት ጋንታ ኤርትራ ድማ ካብ ዝነበረቶ 23 ናብ 21 ክልተ መሳልል ክብ ኢላ ን10 መድረኻት ክካየድ ንዝጸንሐ መበል 56 ግዜኡ ዝተኻየደ ቱር ዴ ላቬኒር ተመክሮ ቀሲማትሉ ኣላ። ሓደ ካብ ዝዓበዩ ውድድራት ቅድድም ብሽክሌታ ዓለምና ዝኾነ ቮልታ ስጳኛ ትማሊ ፈሊሙ። እዚ ብUCI ናይ ክልተ ሓይሊ ፈረስ መዐቀኒ ዘለዎ ቱር ንመበል 74 ግዜኡ ዝካየድ ዘሎ። ብሓፈሻ ክረአ እንከሎ ኣብዚ ውድድር ኤርትራዊ ተቐዳዳማይ ክለብ ዳይሜንሽን ዳታ ኣማኑኤል ገብረ እግዚኣብሔር ይሳተፍ ኣሎ። ትማሊ ኣብ መኽፈቲ ኣብ ዝተኻየደ ብናይ ጋንታ ናይ ክሮኖሜተር ውድድር ድማ ክለብ ኣስታና ኣብ ሰዓት 54.1 ኪሎ ሜትር ብምጉያይ ንሰሰላዓላ ካብ ሳሊናስ ዲ ቶሮቤዣ ክሳብ ቶሮቤዣ ናይ 13.4 ኪሎ ሜትር ርሕቀት ብ14:51 ግዜ ብምዝዛም ክትዕወተሉ እንከላ፣ ኣብ ሰዓት 52.2 ኪሎ ሜትር ዝተጓዕዘት ንኣማኑኤል ገብረ እግዚኣብሔር፣ ቤን ኦኮነር፣ ሉዊስ ሜንቲጀስ፣ ራስሙስ ቲለር፣ ኤድቫል ቦዋሰንሃገን፣ ቬንኪንግ፣ ጃኮ ቬንተር፣ ኒክ ዲላይሚ ዝሓቖፈት ደቡብ ኣፍሪቃዊት ክለብ ዳይሜንሽን ዳታ ድማ ብ15:25 ነቲ ርሕቀት ብምዝዛማ መበል 14 ደረጃ ክትስራዕ ተገዲዳ እያ። ሎሚ ብናይ ካልኣይ መድረኽ ውድድር ቀጺሉ ኣብ ዝወዓለሉ ድማ ተቐዳደምቲ ካብ ቤነርዶም ተበጊሱ ኣብ ካልፔ ዝተዛዘመ 199.6 ኪሎ ሜትር ሸፊኖም ውዒሎም። ኣብዛ መድረኽ ናይሮ ኪንታና ብ5 ሰዓትን 11 ደቂቕን 17 ካሊታትን ቀዳማይ ኮይኑ ክዕወት እንከሎ፣ 9 ደቂቕን 51 ካሊታትን ግዜ ዝኸሰረ ኤርትራዊ ኣማኑኤል ገብረ እግዚኣብሔር ድማ መበል 103 ተርታ ብምሓዝ ንውድድሩ ብሰላም ፈጺሙ። ጽባሕ ቮልታ ስጳኛ ብናይ ሳልሳይ መድረኽ ውድድሩ ክቕጽል እዩ። 10ይ መዓልቱ ኣቑጺሩ ዘሎ ግጥማት ኩዕሶ እግሪ ሴካፋ ናይ ትሕቲ 15 ዓመት ሎሚ ሰንበት ብክልተ ጸወታታት ቀጺሉ ውዒሉ። ፈለማ ዝገጠማ ሃገራውያን ጋንታታት ኢትዮጵያን ታንዛንያን ክልቲኤን ኣቐዲመን ምትራፈን እኳ ኣረጋጊጸን እንተኾና፣ ሓንቲ ስርዕቲ ጸወታ ተሪፋተን ብምንባራ እየን ክልቲኤን ተራኺበን። ብሓፈሻ ድሕሪ ጸወታ ብሃገራዊ መዝሙር ምፍላሙ ድማ ታንዛንያ ንማእከል ሜዳ ክቆጻጸርዎ ግዜ ኣይወሰደሎምን። ኣዝየን ሓያላት ዝኾና ፈተነታት ድማ ንሓላው ልዳት ኢትዮጵያ ክሩቤል ገብረየሱስ ብዘይ ዕረፍቲ ኣካየዱሉ። ቅድሚ ዕረፍቲ ብወገን ክልቲኤን ጋንታታት ዝተመዝገበ ሸቶ ብዘይምንባሩ ድማ ባዶ ብባዶ እየን ወጺኤን። ድሕሪ ዕረፍቲ ጸወታ ካብ ዝፍልም 4 ደቂቕ ድሕሪ ምቑጻሩ፣ ታንዛንያ ካብቲ ተቐይሩ ንሜዳ ዝኣተወ ኣቱማን ዳውዲ ብዝረኸበታ ሸቶ ክትመርሕ ጀመረት። ካብ ግዜ ናብ ግዜ ብዘይ ትንፋስ ዘጥቅዑ ዝነበሩ ታንዛናውያን ኣይጸንሑን። ብተኸታታሊ ኣብ መበል 56 ከምኡውን 58 ደቂቕ ካብ ቻሳምፒ ላዳኪን ኣቱማን ዳውዲ ብዝረኸብወን ሸቶታት ውጽኢት ናብ 3-0 ዓረገ። ኢትዮጵያውያን ድሕሪ ዘን ሸቶታት ንሓላው ልዳት ታንዛንያ ዓብዱላህ ኦማሪ ኣዝየን ሓደገኛታት ዝኾና ኳዕሳሱ ፈቲኖምሉ እዮም። ካብዚኤን ድማ ጸወታ ክዛዘም ኣብ ዝተቓረበሉ ግዜ ጸጋዬ ኢዮኤል ንዝተቖርጸትሉ ኩዕሶ ብላዕለዋይ ርእሱ ገጭዩ ናብ ሸቶ ለዊጥዋ። ይኹን እምበር ንጋንትኡ ካብ ስዕረት ከድሕና ኣይከኣለን። ብድሕሪዚ ካልእ ዝተመዝገበ ሸቶ ብዘይምንባሩ እቲ ግጥም ብዓወት ታንዛንያ 3-1 እዩ ተዛዚሙ። ድሒረን ዝተጻወታ ጋንታታት ኡጋንዳን ሩዋንዳን እየን። ክልቲኤን ኣቐዲመን ብዝኣከብኦ ነጥቢ ናብ ዝቕጽል መድረኽ ምሕላፈን ኣረጋጊጸን እየን። ንዝተረፈት ሓንቲ ናይ ምድብ ጸወተን ኣካይደን። ጸወታ ክጅምር እትሕብር ፊስካ ድሕሪ ሱዳናዊ ማእከላይ ዳኛ ሳብሪ መሓመድ ምንፍሑ ብሓፈሻ ክረአ እንከሎ ዩጋንዳውያን እዮም ዝበለጸ ምንቅስቓስ ነይርዎም። ዋላ እኳ ሩዋንዳውያን ኣብ መስመር ምክልኻል ዝነኣዱ ኮይኖም ቀሪቦም እንተነበሩ፣ ጸወታ ብዘይሸቶ ኣብ ዝጓዓዘሉ ዝነበረ ዩጋንዳውያን ነታ ዝረኸብዋ ዕድል ብመንገዲ ኬዮኒ ኣቫሲ ኣቢሎም ናብ ሸቶ ብምቕያር ንዕረፍቲ 1-0 መሪሖም ክወጹ ከኣሉ። ድሕሪ ዕረፍቲ ሩዋንዳውያን ዝተመዝገበቶም ንምሕዋይ ኣብ ዝተበገሱሉ ንልዳቶም ንበይኑ ክገድፍዎ እዮም ተራእዮም። ነዚ ዝመዝመዙ ኡጋንዳውያን ድማ ኣይጸንሑን፣ ካልኣይቲ ካብቲ ቁጽሪ 20 ማልያ ለቢሱ ዝነበረ ኪዮኖኔ ኣቫሲ ኣቢሎም ካልኣይቲ ሸቶ ረኸቡ። ድሕሪ እዛ ካልኣይቲ ሸቶ ሩዋንዳውያን ፍጹም ንኩዕሶ ክቆጻጸርዋ ኣይከኣሉን። በዚ መሰረት ድማ መቑጸሪ ዘይብለን ኣዝየን ጽቡቓት ፈተነታት መኣዝነን ስሒተን ንግዳም ወጽኤን። ንመስመር ልዳቶም ዘየድፈሩ ኡጋንዳውያን ጸወታ ክዛዘም ናብ ተወሳኺ ግዜ ኣብ ዘምርሓሉ ድማ ኦየኪ ፓትሪክ ንጋንትኡ ድርዒ እትኾና መዐወቲ ሸቶ ብምርካብ ዩጋንዳ ኣብ ልዕሊ ሩዋንዳ ናይ 3-0 ምቁር ዓወት ኣመዝጊባ። ዋላ እኳ ኣካየድቲ ሴካፋ መነመን ኣብ ናይ ፍርቂ ፍጻሜ ግጥማት ከም ዝገጥማ ክሳብ ሕጂ እንተዘይሓበሩ፣ ከም ዝግለጽ ዘሎ ግን ዩጋንዳ ምስ ቡሩንዲ፣ ኬንያ ድማ ኣንጻር ሩዋንዳ ክጻወታ ከም ዝኽእላ ግምታት ኣሎ። እዚ ግጥማት ጽባሕ ሰኑይን ሰሉስን ኣብ ዕረፍቲ ድሕሪ ምውዓል፣ ረቡዕ ብናይ ፍርቂ ፍጻሜ ጸወታታት ክቕጽል ምዃኑ ተፈሊጡ ኣሎ። ግጥማት ፕሪምየር ሊግ ዓዲ እንግሊዝ ትማሊ ቀዳም ሰዓት 5 ብዝተኻየዱ ሓሙሽተ ጸወታታት ቀጺሉ ነይሩ። ብሾልሻየር ትዕለም ማን ዩናይትድ ኣብ ሜዳ ኦልድ ትራፎርድ ንክሪስታል ፓላስ ዓዲማ እያ ጸወታ ኣሰላሲላ። ፓላስ ኣብ መበል 32 ደቂቕ ብመንገዲ ጆርዳን ኣዩ ብዝረኸበታ ሸቶ ንጸወታ ንዕረፍቲ 1-0 መሪሓ ክትወጽእ ተራእያ። ድሕሪ ዕረፍቲ ማን ዩናይትድ ንጸወታ ዓብሊሎሞ እኳ እንተነበሩ ሸቶ ክረኽቡ ግን ክጽገሙ እዮም ተራእዮም። ኣብ መበል 70 ደቂቕ ማን ዩናይትድ ንዝረኸበታ ፍጹም ቅላዕ ብመንገዲ ራሽፎርድ ከተመዝግባ ብዘይምኽኣላ ከተመዓራርያ ትኽእል ዕድል ኣምሊጥዋ እዩ። ጸወታ ኣብ ምውድኡ ድማ ኣብ መበል 89 ደቂቕ ብመንእሰይ ኣባላ ዳንኤል ጀምስ ብዝረኸበታ ብልጽቲ ሸቶ ክትመዓራረ ክኢላ። ይኹን እምበር ፓላስ ኣብ ምዉት ግዜ ብጉድለት ፖግባ ዝረኸበታ ኩዕሶ ብመንገዲ ቫን ኣንሆልት ሸቶ ብምርካባ 2-1 ብምዕዋት ካብ ኦልድ ትራፎርድ ሙሉእ ሰለስተ ነጥቢ ሒዛ ክትወጽእ ክኢላ። ብራይተን ኣብ ሜድኣ ንሳውዝሃምፕተን ዓዲማ ዘካየደቶ ጸወታ እውን ኣካል ናይቲ ሰዓት 5 ትማሊ ቀዳም ዝተኻየደ ጸወታ እዩ ነይሩ። ብራይተን ኣብ መበል 30 ደቂቕ ንፍሎሪን ኣንዶነ ብቀይሕ ካርድ ዝኸሰረትሉ ጸወታ፣ ሳውዝሃምፕተን ድሕሪ ዕረፍቲ ካብ ሙሳ ጂኖ ዶፓን ኖታን ሬድሞንድን ብዝረኸበተን ክልተ ሸቶታት ነታ ን60 ደቂቕ ብ10 ተጻወትቲ ዝገጠመት ብራይተን ረቲዓታ። ሸፊልድ ዩናይትድ ምስ ሌስተር ኣብ ዘካየዶ ጸወታ ድማ ሌስተር ኣብ መበል 38 ደቂቕ ብመንገዲ ጂሚ ባርዲ ሸቶ ብምርካባ ንዕረፍቲ 1-0 መሪሓ እያ ወጺኣ። ድሕሪ ዕረፍቲ ሸፊልድ ኣብ መበል 62 ደቂቕ ብመንገዲ ኦሊቨር ማክቤርኒ ክትመዓራረ ክኢላ። እንተኾነ ግን ሌስተር ኣብ መበል 70 ደቂቕ ብመንገዲ ሃርቪ ቫርነስ መዐወቲ ሸቶ ብምርካባ 2-1 ብምዕዋት ሙሉእ ነጥቢ ሒዛ ክትወጽእ ክኢላ። ዋትፎርድ ምስ ዌስትሃም ኣብ ዘካየደቶ ጸወታ ድማ ዌስትሃም ኣብ ሳልሰይቲ ደቂቕ ብመንገዲ ማርክ ኖብል ካብ ፍጹም ቅላዕ ብዝረኸበታ ሸቶ ክትመርሕ እያ ተራእያ። ኣብ መበል 17 ደቂቕ ዋትፎርድ ብመንገዲ ኣንድሪ ግሬይ መመዓራሪት ሸቶ ክትረክብ ብምኽኣላ ጸወታ ንዕረፍቲ 1-1 ክኸውን ክኢሉ። ድሕሪ ዕረፍቲ ኣብዚ ክራማት ካብ ኢንትራክት ፍራንክፈርት ዝፈረመ ሓድሽ ኣባል ዌስትሃም ሰባስቲያን ሃለር ክልተ ሸቶታት ብምምዝጋብ ድማ ንክለቡ ዌስትሃም ናይ 3-1 ዓወት ብምምዝጋብ ኣገደስቲ ሰለስተ ነጥቢ ክትኣሕፊስዋ። ድሒሩ ኣብ ዝተኻየደ ዝዓበየ ጸወታ ናይ ሰሙን እዚ ኣብ መንጎተን ኣብ ዝሓለፈ ክልተ ጸወታ ሙሉእ ነጥቢ ኣዋህሊለን ብጸብለልታ ሸቶ ተፈላለየን ዝነበራ ሊቨርፑልን ኣርሰናልን ኣብ ስታዲየም ኣንፊልድ ዝተኻየደ ጸወታ እዩ ነይሩ። እዚ ጸወታ ኡናይ ኤምረ ንላካዜት ኣብ መንበር ተቐየርቲ ኮፍ ኣቢሉ ዝጀመሮ ጸወታ ማራኽን ቅልጡፍን እዩ ነይሩ። ሊቨርፑላውያን ድማ ብተደጋጋሚ ንልዳት ኣርሰናል ክኹሕኩሑ እኳ ተምሰዩ ሸቶ ከመዝግቡ ግን 41 ደቂቕ ወሲዱሎም። ኣብ መበል 41 ደቂቕ ማቲፕ ካብ ኩርናዕን ዝመጸት ኩዕሶ ብርእሱ ገጭ ብምምዝጋቡ ንሊቨርፑል ጸወታ መሪሓ ንዕረፍቲ ክትወጽእ ኣኽኢልዋ እዩ። ድሕሪ ዕረፍቲ ሊቨርፑል ኣብ መበል 49 ደቂቕ ተጥቅዓሉ ኣብ ዝነበረት እዋን ፌርሚኖ ንሳላሕ ዝቐበሎ ኩዕሶ ተኸላኻሊ ኣርሰናል ዴቪድ ሉዊስ ንሳላሕ ስሒቡ ስለ ዝተረፎ ማእከላይ ዳኛ ናይቲ ግጥም ፍጹም ቅላዕ ኣዘዘ። ሳላሕ ድማ ከይተጋገየ ከመዝግባ ብምኽኣሉ ውጽኢት ናብ 2-0 ከዕርጎ እዩ ተራእዩ። ኣብ መበል 58 ደቂቕ ሳላሕ ሳልሰይቲ ሸቶ ብምምዝጋቡ ድማ ንመሪሕነት ጋንቱ ከግፍሖ እዩ ተራእዩ። ኣርሰናል ኣብ መበል 85 ደቂቕ መምለሲ ገዛ ትኾና ሸቶ ካብ ተቐይሩ ዝኣተወ ሉካስ ቶሬራ ረኺባ። ጸወታ ድማ ብዓወት ሊቨርፑል 3-1 ተዛዚሙ። በዚ ድማ ሊቨርፑል ኣብ ሰለስተ ጸወታ ትሽዓተ ነጥብን ሽዱሽተ ጸብለልታ ሸቶን ብምምዝጋብ ኣብ ቅድሚት ሰሌዳ መሪሕነት ፕሪምየር ሊግ ትርከብ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።